ኣቡ ሓኒፋ፣ ብዙሓት ሰባት እውን ሓቲቶም እዮም፣ እንታይ ደኣ ኢኹም ኣበይ ኣለኹም ደኣ ኢሎም፣ ዝኾነ ምኽንያት ግን ኣይመጻናን። ሶ እንሻኣላህ ሎሚ ግን ንቕጽሎ ኣለና ማለት እዩ ብኢዝኒላህ። ቀጻሊ ሰሙናዊ መደብ እውን ክቕጽል እዩ ብኢዝኒላህ። ኣቡ ሓኒፋ፣ ኣልሓምዱሊላህ ዓለ ሰላማ መጀመርያ። ይሰለመክ። ኣላህ ይሰለመክ። ዝሓለፈ ግዜ ኣቡ ሓኒፋ ኣብዚ ናይ ኦቲዝም ኢና ንዛረብ ነርና። ብዝተፈላለየ መልክዕ ርኢናዮ ማለት እዩ። ናይ ኦቲዝም ሕክምናዊ ተነኺፍካዮ ነርካ መሰለኒ፣ ሕክምናዊ፣ መንፈሳዊ ወይ ከዓ ኣብ ናይ ሩቅያ ሸርዒ ኣቲና ቁሩብ መንፈሳዊ ጉዳዩ ኸ እንታይ እዩ ንዝብል ማለት እዩ። ምናልባት ካብዘን ናይ ዝሓለፋ ቁሩብ ጽሙቕ ኣቢልና ስኒ እቲ ኦቲዝም ዕላጁ እንታይ እዩ ዝብል ሎም መዓልቲ ክንሕዞ። ብዙሕ ሰባት ቆልዑት ኣለዎም ኣብ ዝተፈላለየ፣ ኣብዚ ግዜ እዚ እንዳበዝሐ ዝኸደሉ ግዜ ይመስለኒ። ብዙሕ ሰብ ከዓ ብፍላይ እዚ ኣውሮፓ ብጣዕሚ ብደቁ እንተኣሽሙ እዩ ዝኸውን ዘሎ። እዚ ጉዳይ እዚ ናይ ኦቲዝም ብጣዕሚ ኦቲዝም ኢሎምና ይብል እሞ ኣብ ሽግር ከም ዘሎ ይርዳእካ። ስለዚ ካብዚ ሽግር እዚ ከመይ ክወፅእ ዘሎ፣ እዚ ቆልዓ እዚ ከመይ ክዕለጅ ኣለዎ? ኣብቲ ዕላጅ ሎም መዓልቲ ንርኢ። ግን ኣብታ ናይ ዝሓለፈ ምእንታን ከነጣምረን፣ እቲ መንፈሳውን ሕክምናውን ዝበልናዮ ሓደ ሓደ መብርሂ የድልዮ እሞ፣ ምዚ ናይ ሎሚ ኣጣሚርና ምእንታን ክንዛረበሎም። ትፈደል ኣቡ ሓኒፋ። الحمد لله والصلاة والسلام على رسول الله وعلى آله وصحبه ومن والاه. እዚ ናይ ኦቲዝም ፍዕለን ከቢድ እዩ ነቶም ያኒ ኣቦን ኣደን ከምዚ ዝኣመሰለ ኩነታት ገለ ክጓነፎም እንከሎ ብጣዕሚ ብጣዕሚ ከቢድ እዩ። እዚ በጀካ እቲ ኣብ ከምዚኢታት ዝኣመሰለ ኩነታት ዘሎ ተዘይኮይኑ ደኣሉ ዝርድኦ እምበሪ፣ ዋላ ብማዕዶ እኮ ከቢድ እዩ ገለ ተበልካሲ ብደንቢ ልክዕ ክትገልጾ ኣይትኽእልን ኢኻ ማለት ንምንታይ ፍዕለን እዚ ነገር ዝኸብድ ከም ምዃኑ። ኦቲዝም ብናይ ሜዲካል እንድሕር ርኢናዮ፣ ብናይ ሳይንስ እንድሕር ርኢናዮ፣ ብናይ ሕክምና እንድሕር ርኢናዮ፣ ኣደምሶን፣ ኩሉ ግዜ እንታይ እዮም ዝብሉኻ ማለት እዩ፣ it is a behavioral ያኒ condition, it's not a medical condition። ንሳቶም እንታይ ይብሉኻ ማለት እዩ፣ እዚ ጠይብ ምስቲ ጠባይ ናይቲ ወዲ ሰብ ተተሓሓዘን ምስቲ ርክብ ናቱ ዘሎ ምስቲ ኣካቢብዎ ዘሎ ዓለም ከመይ እዩ ዝካየድ፣ ናብኡ ገጹ ዘድሃበ ደኣ ኣሎ እምበሪ እዚ ሜዲካል ኣይኮነን። ብኸምኡ እዩ ሕጂ ክሳብ ሕጂ ኣብዚ ንሕና ዘለናዮ ኣደምሶን እቶም ከምዚ ዝኣመሰለ ቆልዑት ዘለዎም ናብ ሕክምና ዝመላለሱ ገለመታት ንሳቶም ዝያዳ ይፈልጥዎ እዚ ነገር እዚ። እዚ ነገር ክሳብ ሎማዓንቲ ጠይብ ቁርፅ ኣቢልካ እዚኣ ፈውሲ ናቱ፣ እዚኣ እታ መድሃኒት ናቱ ተባሃለሉ ደረጃ ኣይበፅሐን። ዓኑ እዚ ነገር እዚ ክንብል ንኽእል ኣደምሶን ኣብዘን ዝሓለፋ 100 ዓመት፣ ለኣኑ መብዛሕትኡ እቲ መፅናዕትታት ብዛዕባ ናይዚ ክገልፅ ዝጀምረሉ 1920 ገለ ማለት እዩ። ፍዕለን ኣብዚ ንሕና ዘለናዮ ጠይብ ደድሕሪ ቀዳማይ ውግእ ዓለም ጠይብ እዚታት በቃ እንታይ ዝበሃል ጀሚሩ ማለት እዩ እቲ መፅናዕቲ ብዛዕባ ናይዚ። ብዝያዳ ኣብ ዓዲ ኣውሮፓ እዚታት እኮ ኣይፍለጥን እዩ ነይሩ። ኣብ ኣፍሪካ ብዝያዳ ድማ ኣብ ኣፍሪካ ገለሲ እዚታት ብዙሕ ኣይፍለጥን እዩ ነይሩ። ሙምኪን ገሊኦም ይብሉኻ ለኣኑ ጠይብ ነይሩ ክኸውን ይኽእል እዩ፣ ልክዕ ከምቲ ልክዕ ያኒ ኣብ ኣውሮፓ ዝነበረሉ ኣብቲ እዋን እቲ፣ ግን ደኣ ኸኒ ስለ መፅናዕቲ ኣይካየድን ነይሩ ክኸውን፣ ፀብፀብ ኣይነበረናን እዚ ነገር እዚ፣ ኣይተፈለጠን ኣብ ከባቢና ኣፍሪካ። ብኸምኡ ኢና ንሕና ክንፈልጦ ዘይከኣልና ልክዕ ከምቲ እቶም ኣውሮፓውያን ዝፈለጥዎ ደኣ እምበረይ፣ ኦኬ፣ ነይሩ ክኸውን ይኽእል እዩ ዝብሉ ኣለዉ። ግን ደኣ ኸኒ ብዝያዳሲ ኣብዘን ያኒ 100 ዓመት እዚኣተን ዝሓለፋ፣ ጠይብ፣ ኣብ ኣውሮፓ ብዙሕ መፅናዕትታት ብዛዕባ ናይዚ ነገር እዚ ክግበር ያኒ ተቢሉ ማለት እዩ ተራእዩ። ብኸምኡ እዮም እንታይ እዩ እቲ ምልክታት ናቱ ዘሎ፣ እንታይ እቲ ገለ እዚኢታት በቃ እንዳብረህዎ እንዳብረህዎ ከዱ ንሪኦም ማለት እዩ። ግን ደኣ ኸኒ ኣብዘን 100 ዓመት እዚኣተን እዚ ኩሉ መፅናዕትታት እንዳተኻየደ እንከሎ፣ ነዚታት ብዙሕ መግለፂ እንዳተዋሃበ እንከሎ ሲ ጋና ብናይ ሳይንስ ወዲ ሰብ ነዚ ሕማም እዚ ከም ሕማም እንድሕር ደኣ ተወሲዱ ሲ ፈውሱ እንታይ ይኮን ክኸውን ጋና ኣይተበለን ኣሎ፣ ኣይተወሰነን ኣሎ ማለት እዩ፣ ወይ ድማ ኣይተፈለጠን ኣሎ፣ ወይ ድማ ኣይበፅሕዎን ኣደምሶን። እዚ ብናይ ሜዲካል እንድሕር ርኢናዮ ማለት በቲ ሓደ ሸነኽ ብዙሓት ሰባት ይብሉኻ እሞ ኩሉ ድዩ ኩሉ እዚ ናይ ምልክታት ናይ ተዋሑድ ወይ ድማ ናይ ኦቲዝም ገለ ንሪኦ ዘለና ኩሉ ድዩ ፍዕለን ብርግፅ ኦቲዝም ከምቲ ልክዕ ብናይ ሳይንስ ዝግለፅ? ኣብ ዝሓለፈ እዋናት ብዛዕባ ናይዚ ተዛሪብና ነርና ኢልና፣ ኖ ኩሉ ይኮነን ኣሎ። ሓደ ሓደ ካብዘን ካብዞም ኣቆልዑት እዚኣቶም ብካልእ ነገር ዝመፅኦም እዚ ነገር እዚ ፍዕለን ብዓይነ ሰብ ዝመፅእ ክኸውን ይኽእል እዩ፣ ወይ ድማ ብናይ ስሕሪ ገለ ዝመፅእ ክኸውን ይኽእል እዩ። መጨረስትኡ እቲ ውፅኣት ሲ ወይ ድማ እቲ ውፅኢት ሲ ንሱ እዩ። እታ እንታይ ዝበሃል ናቱ እታ ኮንዲሽን ወይ ድማ እታ ሕማም እቲኣ ሓደ ዓይነት ናይ ጠባይ ናይ ገለ ንሪኡ ማለት እዩ። ብናይ ሜዲካል ኢልና ኣብ ምንታይ እዮም ዘፅግዕዎ እዚ? ኣብቲ ናይ ጠባያት። ሕጂ ጠባይ ክበሃል እንከሎ ሓደ ሰብ ኣብቲ ናይ ጠባያቱ ሓደ ዓይነት ናይ ሽግር ኣለዎ ወይ ድማ ሓደ ዓይነት ናይ ጉድለት ኣለዎ ገለ ክበሃል እንከሎ፣ ጠይብ እንታይ ኣበይ ከዱ ማለት እዩ? ሕጂ እቲ ኣፋውስ ናይዚ ወይ ድማ እቲ ፈውሲ ናይዚ ነገር እዚ ሲ፣ ጠይብ ከም ከኒና ወይ መርፍእ ወይ ገለ ዝወስዶ እሞ ኣብ ውሽጢ ዝሕግዞ ነዚ ሰብ እዚ ጥራይ ኣይኮነን። እንታይ ደኣ ብሉኻ ማለት እዩ? እቲ ኣካቢብዎ ዘሎ ነዚ ሰብ እዚ ወይ ድማ ነዚ ቆልዓ እዚ ሲ ዓብዪ ፅልዋ ኣለዎ ናብኡ ማለት ናይ ኦቲዝም ናይ መረድ ተዋሑድ ገለ ንዛረበሉ ዘለና። ጠይብ ኣብቲ ጠባያት እንድዩ ዝረኣይ። ኮፍ ክብል ኣይክእልን እዩ፣ ክሰማማዕ ኣይክእልን እዩ፣ ክርዳእ ኣይክእልን እዩ። ብዙሕ ነገራት ኣሎ ንዕኡ እውን ክርድኦ ዘይክእል ኣብቲ ከባቢኡ እንታይ እዩ ጎዳኢ፣ እንታይ እዩ ሃሳዪ ገለ። ከምኡ ድማ እንታይ ዝበሃል የለን፣ ኮሚኒኬሽን የለን፣ ኣይዛረብን ስለ ዝኾነ ገለ። ጠይብ እዚኢታት ሕጂ እንታይ ይብሉኻ ማለት እዮም? እቲ ኣካቢብዎ ዘሎ ኣቦኦን ኣዲኦም ዝያዳ እታ ኣደ፣ ጠይብ ዳሕራይ እቶም ወለዲ፣ ዳሕራይ ኣብቲ ኣብ ማእከል ገዛ እታ ስድራ ቤት ከምኡ እንዳበልካ እዚኢታት ዓብዪ ታራ ስለ ዘለዎ ሲ እቲ ፈውሲ ናቱ ናይዚ ናይ ኦቲዝም በዚ እዩ ዝጅምር። ለኣኑ መድሃኒት የብሉን ንብለካ ንሳቶም። ክሳብ ሕጂ መድሃኒት የብሉን። ኣፋውስ ትወስዶ፣ ጠይብ ነዚ ነገር እዚ ዋላ ድሕሪ ነዊሕ ይኹን፣ ጠይብ ቀስ እንዳበለሲ ዝፍውሶ ኣፋውስ ዝበፅሖ ደቂ ሰባት የለን። መድሃኒት የብሉን። ስለዚ ኣብ ምንታይ ደኣልና ንሕና ክነድህብ ዝግብኣና፣ ምንታይ ደኣልና ንሕና ክንጥኩር ዝግብኣና፣ ምንታይ ደኣልና ንሕና እቲ ሓይልና ክንደፋፍኦ ዝግብኣና እቲ ጠባያትና ምስኡ፣ ከምኡ ድማ ከመይ ጌርና ኢና ንሕና ነቲ ጠባያት ናይዚ ቆልዓ እዚ፣ ጠይብ ተሸጊሩ ዘሎ፣ ተሻቒሉ ዘሎ፣ ብውሽጢ እዚ ኩሉ ራብሻ ንሱ ዘሕልፎ ዘሎ፣ ጠይብ ክቐስን ኣይክእልን እዩ ዘሎ፣ ብዙሕ ነገራት ኣሎ ንዕኡ ዘብሎ፣ ቁልውሉ ዘብሎ ነዚ ቆልዓ እዚ ብኸምኡ እዩ በቃ ኮፍ ኣይብልን እዩ፣ ሰምብሬ ሙሉእ መዓልቲ በቃ ክኸለል ውዕል ኣብቲ ገዛ። ቆልዓ እንድሕር ኮይኑ ድማ ንእሽተይ ወዲ 3 4 ዓመት ገለመታት እንድሕር ኮይኑ በቃ ኣይተሓዝን እዩ፣ ጥርጥር ይብል ገለመታት፣ የእዊ እዊ ይበኪ ገለ። እንታይ ይብሉኻ እዚ ማለት እዩ? ጠይብ ቀሰ ኢልካ ንስኻ ክትለማመዶ ኣለካ ነዚ ቆልዓ እዚ። ጠይብ ብዙሕ ካብቲ ጠባያት ናቱ ንክቕይር ከመይ ጌርና ንሕና ንሕግዞ ነዚ ቆልዓ እዚ ሲ እቲ ጠባያት ናቱ ክቕይር? ፈበይ እዩ ዘሎ እቲ ቀንዲ ናቱ ዘሎ ምልክታት ናይቲ ናይ ሕማም ዘሎ ሲ ኣብቲ እንታይ ዝበሃል ናቱ፣ ኣብቲ ኣካይዳ ናቱ ዘሎ፣ ኣብቲ ጠባያት ናቱ፣ ኣደምሶም ምስ ሰብ ካልኦት ክተኣታተው እንከሎ በቃ ኣይዕርፍን እዩ፣ ኣይቅስንን እዩ፣ ኣይብልን እዩ፣ ጥርጥር ይብል። ንሓሳብ እውን እዚ እንድሕር ደኣ ቁሩብ ትለይ ገዲዱ ኣብ ምውቓዕ ኢዱ ወስ ምባል፣ ሓደ ነገር ኣልዕል ኣቢሉ ምስንዳው ኣብዚኢታት ትበፅሕ። እዚኢታት ዝከረካ እንድሕር ኮይኑ ኣደምሶም፣ እታ ቀዳመይቲ መዓልቲ ተዛረብናላ ብዛዕባ ናይዛ ጉዳይ እዚኣ፣ ንሕና ካይተረዳኣና ወይ ካይተፈለጠና ከም ወለዲ እኮ ነቲ ቆልዓ ኣብዚ ነብፅሖ ንግለክሽን፣ ነቲ ቆልዓ ብዙሕ እንታይ ዝበሃል፣ ዓይነት እንታይ ዝበሃል እንድሕር ደኣ ዘይንህቦ ኣለና እንድሕር ኮይና፣ ካብቲ ዓጢፋ ናትና፣ ካብቲ ናትና ዘሎ ስምዒት ምሕቋፍ፣ ምስዓም ገለ፣ ለኣኑ ቀሊል ኣይኮነ። ሓታ ነታ ኣደ ፈንጠርጠር ዝብል ቆልዓሲ ንሳ ክትሓቑፎ ይዋቓዕ፣ ይደፋፍኣ፣ የብላ። ግን ደኣ ኸኒ ምስዚ ኩሉ ቀሰይ እንዳበለት እኮ ነዚ ቆልዓ እዚ ብዙሕ ክትቅይሮ ትኽእል እያ። ሰብሪ እንድሕር ኣለዋ እንድሕር ኮይኑ ኢና ተዛሪብና ነርና። እዚ ንቆልዓ ኣብ ቅድሚ ቴሌቪዝዮን ኮፍ ኣቢልካ በቃ በስ ከይርብሻ ምእንታ ናብኡ ኮፍ ኣቢላ ገለ መታ እንድሕር ደኣ ተብሎ፣ እንድሕር ደኣ ኩሉ ግዜ ከምኡ ገይራ ነዚ ቆልዓ እዚ እንድሕር ደኣ ካብኣ ትፈልዮ ኣላ እንድሕር ኮይና፣ ወይ ድማ ካብቲ ትደልዮ ነገራት ዘይትህቦ ኣላ እንድሕር ኮይና፣ ጠይብ፣ በቃ እንታይ ክኸውን ኣሎ ማለት እዩ? እቲ ኩነታት ናቱ እንዳገደል እዩ ዝኸይድ። ኣደምሶን፣ ኣብ ቅድሚ ቴሌቪዝዮን መረድ ተዋሕድ ዘሎ ወይ ኦቲዝም ዘለዎ ኣብ ቅድሚ ቴሌቪዝዮን ኮፍ ክነብሎ ከለና፣ እቲ ቴሌቪዝዮን ንባዕሉ እኮ ዘለዎ ጽልዋ ዓብዪ እዩ። ጠይብ፣ ኣበይ ዘሎ እቲ ቀንዲ ኣፋውስ ማለት እዩ? ኣብቲ ናትና ዘሎ ሙባሸራ። ጠይብ፣ ከመይ ነዚ ቆልዓ ከንኣልዮ ኣብቲ ምእላይ ዘሎን፣ ጠይብ፣ ከምኡ ድማ ኣብቲ ናይ ምቅርራብ ምስኡ፣ እዚ እቲ ቀንዲ ለውጢ ከምፅኣልና ዝኽእል ምስ ቆልዓ እዚ። ምስ ኣቡ ሓኒፋ፣ ምስቲ ቆልዓስ ብጣዕሚ ምልጣፍ የድሊ ማለት እዩ። ኣዕርዩ ቀረባ ዝኾነ ትሬት ክገብሮ ዝኽእል ከምዛ ነርስ ኮንካ ተብሎ ኣለካ ማለት እዩ። ምናልባት ኣቡ ሓኒፋ ተወሳኺ፣ ሕጂ ብዚ ክርኢ ጸኒሐስ እንታይ ሽሙ እዚ ንኣብነት ኣብ ዝተፈላለየ ሃገራት ሕጂ ዘሎ ኣብ ሃሩር ቦታታት ዝዓበየ እንታይ ሽሙ ኮይኑ ንስባ ኮይኑ ትረኽቦ እቲ ብዝሒ ማለት እዩ። ዳርጋ ካብ 10,000 ኣቆልዑት ሲ እታ ቀጠር እዩ ዝበዝሐ ዘሎ ሕጂ መስለኒ። 151 ቀጠር ዝበዝሐት ዘለዋ፣ 151 ካብ 10,000 ኣቆልዑት ማለት እዮም ይርከብዎም ተዋሕድ ዘለዎም ኦቲዝም። ኩለን ዘን ድወል ዓረብ መብዛሕተን ብቀዳማይ ደረጃ እየን ተሰሪዐን ዘለዋ፣ ብሚእትታት ዘለዋ። ሓታ ንኤርትራ ከማን 83 ኣሎ ኢሎሞ፣ እቲ ከምዚ ካብ 83 ሰባት ካብ 10,000 ቆልዑት ማለት እዮም ናይ ኤርትራ ንኣብነት። ሕጂ ስኒ ዳርጋ ኣብ ዓለማዊ ስኒ 75 ሚልዮን እዩ ዘሎ፣ ብዓለማዊ ካብ 2021 ዝነበረ ስታስቲክስ እዩ እዚ። ግን ካብኡ 1 ፐርሰንት እዩ፣ ካብዚ ዓለማዊ ፖፕሌሽን ሲ 1 ፐርሰንት ኦቲዝም ኣሎ። ሕጂ እተን ዝበዝሕ ኣብቲ ሃገራት ዓረብ ምናልባት ምስቲ ሃሩር እንተ ኣሽሙ ዶ ኸውን፣ ምስቲ ሃሩር ርክብ ኣለዎ ድዩ? እንታይ ደኣ እዘን ሃገራት ዓረብ መብዛሕተን ኣብ ሃሩር ስለ ዘለዋ ንሳተን ዝበዝሕ ንስባ ኣለዎን እሞ፣ ወይ ከዓ ብሃደፍ እውን ክኸውን ይኽእል። እንድዒ ገለ መድሃኒታት፣ ፍሉይ መድሃኒት እውን ኣብኡ ዘብፅሖም ነገራት ክህልው ይኽእል። እዚ ምናልባት ከመይ ትሪኦ እዚ ናይ ስታስቲክስ፣ ናይ ወርልድ ስታስቲክስ ናይ ኦቲዝም ኣብ 2021 ተገበረ እዩ? ወላሂ እዚኣ ኣይንበብክዋን ኣለኹ ገና፣ ግን ጽብቕቲ ነጥቢ ወይ ድማ ኣድላይት ዝኾነት ነጥቢ ገለ ሓቢርካኒ ማለት እዩ። ኸውን እዩ ንሓንሳብ እኮ ከምኡ እንዲ እቲ ኩነት እቲ እንታይ ንብሎ ንሕና እቲ ሕማማት ፍዕለን ኣለዎ ምስኡ ዝካየድ ጠባያት ማለት እዩ። ሕጂ ከምዚ ንስኻ ዝበልካዮ ኣብ ዓዲ ሃሩር ገለ እዚኣተን ዝያዳ ገለ ክኾና ክእላ ሙምኪን። ግን ኣነ ናብታ ካልኣይቲ ነጥቢ ንስኻ ዝዘክርካያ ኣብ ከምዚኣተን ዝኣመሰለ ሃገራትን ኣብ ከምዚኣተን ዝኣመሰለ ዓድታት ሲ ሙምኪን ሓደ ዓይነት ናይ ኣፋውስ ተዘውተረ ኮለል ዝብል ዘሎ ገለመታት ክህሉ ይኽእል እዩ። መብዛሕቱ ካብቲ ናይ ቅድሚ ሕጂ ተዛሪብናዮ ዝነበርና እቲ ክታበት፣ እቲ ተጥዒሙ፣ እቲ ቫክሲኔሽን ዝወስዱ እቶም ቆልዑት ኣብ ሻድሻይ ወርሒ፣ ዓመት፣ ኣብ ዓመትን 6 ወርሕን ገለ ዝወስድዎ እቲ ተጥዒሙ ዘሎ እሱ እኮ ዓብዪ ታራ ኣለዎ። ብሰንኪ እውን ያኒ ደሓን ዝነበረ ቆልዓ እዚ ናይ ኦቲዝም ገለመታት ኣብ ስድራ ቤቱ ኣይነበረን፣ ተዋረሰ ኣይኮነን፣ ተመሓላለፈ ዓይነት ናይ ሕማም ኣይኮነን። እዚ ቆልዓ እዚ ጥዑይ ተወሊዱ ከምዚ ዝኣመሰለ ሕማም እውን ኣይነበሮን፣ ከም ዝኣመሰለ ምልክታት ኮ ኣይነበሮን። እንታይ ደኣ ኣሉ ፈጅኣ ሕጂ ዛረብ ነይሩ እዚ ቆልዓ እዚ። ኣደይ ምግቢ ዝሃቡኒ እዚኣ ገለ ሽቓ ክኸይድ ደልየ ገለ ትብል ዝነበረ ቆልዓ ብሃንደበት እዚታት ኩሉ ተቋሪፁ። ሕጂ ገሊኦም ካብቶም ሳይንቲስት ብሰንኪ ናይ ሓደ ሓደ ዓይነት ናይ መድሃኒት ዝወስዱ ዝነበረ እዚ ቆልዓ እዚ እሞ መድሃኒት طيب እንታይ ዝበሃል ንቆልዑት ሲ ኣብ ከምዚታት ዝኣመሰለ ኩነታት ከውድቖም ይኽእል እዩ። እዚኣ ያኒ ኣብዚ ጥራይ ኣይኮነስ ኣብ ብዙሕ ካልእ ያኒ ሕማማት እውን ንሪኦ ማለት እዩ። ብሰንኪ ናይ ሓደ ሓደ መድሃኒት እዚ ናይ መንጃይቲስ ያኒ ሃለኻ ብሰንኪ ናይ ሓደ ሓደ ናይ ዓይነት ናይ ኣፋውስ ገለመታት ዝወስዱ እቶም ቆልዑ ዳሕራይ ኣብ ከምዚ ዝኣመሰለ ወዲቑ ንሪኦ ማለት እዩ እቲ ቆልዓ። ፈኣሎ ኣፋውስ ድሕሪ ነዊሕ እዋን ሲ ከምዚ ዝኣመሰለ ፅልዋታት ገለመታት ዝምፅእ ከም ዘሎ ንኣምን ኢና። ሕጂ ብከምኡ ክኸውን ይኽእል እዩ። ኣነ በዓል ቀጠር፣ በዓል ያኒ እዘን ናይ ድወል ኸሊጅ ገለሲ ያኒ 1.5 ኮይና ንሕና ንዛረብ ዘለና ያኒ ካብ 100 ያላ ኣብ ኩሉ 100 ሲ እቲ ዕድል ዘሎስ ሓደን ፈረቓን። ጠይብ ኣብ ኤርትራ 0.85 ንኸውን ኣሎ ማለት ካብ 100። እንድሕር 85 ካብ 10,000 እንድሕር ኢልና፣ ጠይብ ከድና ከድና ክንደይ ይኸውን ኣሎ ማለት እዩ? ዳርጋ ሓደ ኣብ ኩሉ 100 ማለት እዩ። ዳርጋ ቀሪብና ኣለና ናብኡ ማለት እዩ። ላኑ 0.88 ሲ ዳርጋ ሓደ ኣብ ኩሉ 100ስ ጠይብ ኦቲዝም ዘብሎ ያኒ ስብሓንላህ ዝሕዞ ቆልዓ ገለ ኣሎ። ፈዓብይ ነገር እዩ እዚ። ያኒ እንታይ ዝበሃል ኣይኮነን። ከምኡ እንዳበልና ድማ ብናይ ሳይንስ ድማ ይብሉ መድሃኒት ክሳብ ሕጂ ኢሉ ክዓቢ እዩ ዝቆልዓ ማለት እዩ። ፍዕለን ዘተሓሳስብ እዩ። ግን በቲ ሓደ ሸነኽ እንድሕር ደኣ ርኢናዮ ኣደምሶን፣ ሃል ካብዚ ናይ ኦቲዝም ገለ ንብሎ ዘለና ሲ ብኻልእ ሸነኽ ከምዚ ንበልና ሕጂ ናይ መንፈሳዊ ብናይ ሰንኪ ናይ ዓይነ ሰብ ስሕር ወይ ጅን ያኒ ስብሓንላህ ዝለኸፎም ገለመታት ቆልዑት ገለመታት ምሻለካ ገለ ወይ ድማ ጅን ዘሸግሩ ሃል ብከምኡ ዶ ክኸውን ይኽእል እዩ? ፍዕለን እዚ ነገር እዚ ድማ ተረኣየ እዩ፣ ዘይተረኣየ ነገር ኣይኮነን። ጠይብ ኣቡ ሓሊፋ፣ ፅብቕቲ መውዲዓ እዛ ሕጂ ምፂኻያ ዘለኻ። ምናልባት ሞር ከማን ብዝበለፀ እንድሕር ደኣ ሓደ ሓደ ተመክሮ ብፍላይ ኣባኻ ወገን ኣብቲ ናይ ሩቅያ ከምኡ ዓይነት ዘለዎም ኣቆልዑት መፂኦም ተሓኪሞም ዶ ከምኡ ዘለዉ እንታይ ዓይነት ረኺብካሎም ማለት ሲ ኣብ ተግባር ማለት እየ። ምናልባት ካብ ተመክሮኻ እውን እንተ ደኣ ነጊርካና ፅቡቕ ነይሩ ኣታሒዝካ ማለት እዩ። ባረከላ ፊክ። ጠብዓን ኣነ ኣብዚ ናይ ሩቅያ ገለ ዳርጋ 30 ዓመት ገይረ ማለት እዩ። 30 ዓመት ብጣዕሚ ነዊሕ እዋን እዩ። ኣብዚ ብዙሕ ተጓኒፉኒ ናይ ከምዚኢታት። ኣነ ዝከረኒ ሓንቲ ካብተን ዕርየ ዝከራ ዛንታ ማለት እዩ። 1996 ገለ ኣቢልና፣ 1996 ዳርጋ 28 ዓመት ማለት እዩ። ዳርጋ 28 ዓመት። ሓደ እዩ ካብ ሆላንድ ኣምፂለይ ጓሉ። ንፈለማ እዋን ኣብቲ እዋን እቲ ጓል ኦቲዝም ዘለዋ ርኢ ማለት እዩ። ኣነ ለኣኑ እቶም ቅድሚኣ ዝነበሩ ቆልዑት ገለ ዝጓንፉ ዝነበሩ ገለ ጠይብ እንታይ ዝበሃል ነይሩ? ኣወዳት እዮም ነይሮም። ኦኬ። ኣወዳት እዮም ነይሮም ንፈለማ እዋን። ጠይብ ጓል ኣብቲ እዋን እቲ ጓል ሙምኪን 11 ገለ መታት ትኸውን። ጠይብ ክትትሓዝ ኣይትኽእልን እያ ነይራ። ክትሕዛ ኣይትኽእልን እያ ነይራ። በቃ ጥርጥር ትብል ገለ መታት ማሻኣላ ጓል 11 ዓመት ግን ነዋሕ እያ ነይራ ገለ። ጠይብ ኣቦኣን ሓወቦኣን ገለ እዮም ሒዞማ መፂኦም ማለት እዩ። ብሓይሊ እዮም። ጠይብ በቃ እንታይ ዝበል ኣቢሎሞ ኮፍ ኣቢሎማ ማለት እዩ ክሳብ እታ ሩቅያ ንውድእ። ነቲ ሰብ እቲ ኢለዮ ንክንደይ ኢኻ መፂእካ ዘለኻ ናብዚ ኢልኒ ወላሂ ንሰሙን ኢለ خلاص طيب ኦኬ እንሻላ ተዓላ ዓለ ኣቀል እቲ ፋኢዳ ናይቲ ቁርኣን ለኣኑ ብዝወሓደሲ ብዝወሓደ ሩቅያ ክበሃል እንከሎ ሓደ ሰብ ሩቅያ እንድሕር ደኣ ክገብር እየ ገለ እንድሕር ኢልካ ብዝወሓደ ሰለስተ እዋን ክኾን ኣለወን። ከምቲ እቶም ዑለማ ኩሉ ግዜ ዝብሉ ሰለስተ ጅልሳ ገለ። ሰለስተ ጀልሳ፣ እታ ቀዳመይቲ ሩቅያ፣ እታ ካልኣይቲ ደዋ፣ ወታሊታ ሽፋ። ኩሉ ግዜ ከምቲ ዝብልዎ ዝነበሩ ረሱሉላህ ሰለላሁ ዐለይሂ ወሰለም إن الله وتر يحب الوتر። ሰለስተ ግዜ በዚ ንሰሙን ስለ ዝመፅእ خلاص ኢለ ንሰሙን ገለ ከይዱ። ድሕሪ ሙምኪን 6 ወርሒ ገለመታት ትኸውን ጠይብ ይድውለለይ ቴሌፎን ኢልኒ ትፈልጥ ሸኻ ቀዳሞት ቁሩብ ትለይ ሰሙናት ድሕሪ ምምላስና ካባኻ እኒ ብጣዕሚ እንታይ ዝበሃል ዓብዪ ለውጢ ርኢና ነርና፣ ግን ደኣ እቲ ኩነታት ከምቲ ዝነበሮ ወይ ድማ ካብቲ ዝነበሮ እንዳገደደ ከይዱ። ፈለዮ خلاص ኣብዘን ዝመፅእ ዘሎ ኢጃዛ እንድሕር ደኣ ተኻኢሉካ ትመፀኒ ሒዝካ ትመፅእ እታ ቆልዓ ገለ። ኦኬ ን2 ወርሒ መፅኡ፣ ን2 ወርሒ ዝኸውን እንዳደጋገምና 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 ጠይብ እንታይ ዝበሃል ንገብረላ ማለት እዩ ሩቅያ ገለ። ድሕሪኣ ድሕሪ ክንደይ ዓመታት እቲ ሓወቦኣ ምስኡ ሒዝዋ ዝመፅእ ዝነበረ እቲ ሓወቦኣ ገለ ተራኺቡኒ ገለ ኢልኒ ዓብዪ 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 ለውጢ። ኣይትዛረብን ነይራ እታ ቆልዓ ጓል 11 ዓመት ንክንዲ ዝኣመሰለ እዋናት ኣይትዛረብን ነይራ፣ ትዛረብ ጀሚራ። ጠይብ ኢልኒ ዓብዪ ለውጢ ርኢና ኣላ። ከምኡ እንድሕር ኮይኑ ጠይብ ኣይትቋርፅዎ። እንድሕር ደኣ ረኺብኩም ንስኻትኩም ኣብ ካልእ ዓዲ ስለ ዘለኹም እንድሕር ደኣ ረኺብኩም ካልእ ሰብሲ ሩቅያ ገለ ዝገብረላስ ናይ ግድን ከተብሉ ኣለኩም፣ ክትቅፅልዎ ኣለኩም። ወፍዕለን ድሕሪኡ በርዱ መሊስና እውን ድሕሪ ክንደይ ዓመታት ምስ ረኸብኩም ኢልኒ እታ ጓል ዳርጋ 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 ኺዱ እቲ እንታይ ዝበሃል ዝነበራ ኣብ ሓደ ሓደ ነገራት ምሻለ ካብቲ ናይ ምንቅስቕስና ኣብቲ ናይ ካይዳ ናታ ሙምኪን ኮፍ ክትብል እንከላ ሙምኪን እቲ ክሳዳ ገለ ኣይትቋፅፀሮን ሓንሳብ ምዚ እንታይ ዝበሃል ምሻለ ከምዚ ናይ እንታይ ንብሎ ብዘይ ድልየት ነው ምንቅስቃስ ገለመታት ይረኣይ ገለ ደኣ እምበረ ኢለኒ መብዛሕትኡ እቲ እንታይ ዝበሃል ዝነበረቶ እቲ ዝነበራ እቲ ጠባያት ኮፍ ዘይምበሃል ጥርጥር ምበሃል ገለመታት ኢልኒ እዚታት ኩሉ ኸይዱ። እዚ ክብለካ ኣነ ኣማኢት ዝኾኑ ኣቆልዑት ኦቲዝም ዘለዎም ርእየ ግን ደኣ ኸኒ ኩላቶም ሲ ከምዚ ዝኣመሰለ ለውጢን ገለመታት ተራእየሎም ወይ ድማ ርእየሎም ኣይብለካን እየ ኣበደን። ለኣኑ ንሓንሳብ ሓደ ሓደ ካብዚ ዝበሎ ሕጂ ዓሰርተታት ዝኣመሰለ ምሳሌታት ንሕና ንህቦ ዘለና ግን ሓደ ሓደ ፍዕለን ብናይ መንፈሳዊ ብናይ ካልእ ዝመፅእ ክኸውን ይኽእል እዩ። እዚ ፈውሱ ቁርኣን ናቱ ጥራይ ካይኮን ክብል ቁርኣን ፈውሲ እዩ ንኩሉ። ጠይብ ዝኾነ እንታይ ዝበሃል ሲ ፍዕለን ዝኾነ ሕማም ኮይኑ ዝኾነ እንታይ ዝበሃል ኮይኑ ሲ ቁርኣን ፈውሲ እዩ ንኩሉ። ለኣን ረብል ዓለሚን ተዓላ ብጠቕላላ እዩ እዛ ነገር እዚኣ ኣብ ቁርኣን ሓቢሩና ወይ ድማ ገሊፁልና። وننزل من القرآن ما هو شفاء ورحمة للمؤمنين። ኣብዚ ቁርኣን እዚ ሽፋእን ራሕማን ወረድናዮ ነቲ ሙእሚኒን። ፍዕለን እዚ ቁርኣን እዚ ሽፋእ ወራሕማ። ብዘይገድስ ንኩሉ ኩነታት ወይ ድማ ዘሸግረና ነገራት ሲ ቁርኣን እንሻላ ተዓላ መፍትሒ ናቶም ፈውስን ከም ምዃኑ ከም ሙእሚኒን ንኣምን ኢና። ግን ደኣ ኸኒ ብዝያዳ ድማ ሓደ ሓደ ናይ መንፈሳዊ ዝኣመሰለ እንታይ ዝበሃል ኣለና እንድሕር ኮይኑ፣ ኩነታት ኣለና እንድሕር ኮይኑ፣ ፍዕለን እታ ቁርኣን እንሻላ ተዓላ 100 ካብ 100 ዕላጅ ናት እያ። እዋ፣ ሩቅያ ዘድልዮም ሰባት ክኸውን ንኽእል። ምናልባት ኣቡ ሓኒፋ ሕጂ ብዚ ኣብ ፌስቡክ ኣኹተና ሌይላ ሳልም كيف أتواصل مع الشيخ ትብል ኣላ። ሕጂ ምናልባት ክንህባ ናትካ ረቐም تتواصل يعني إن شاء الله. خلاص إن شاء الله على الخاص. እዋ። طيب بعدين ምስ ተወዳእቲ ናይ በርናምጅ ገለ እንድሕር ደኣ እዋ። ኣብኡ ጽሒፋት ቁጽሪ ስልካ ክንህባ እሞ ትደውለልካ። بإذن الله إن شاء الله. እዋ። بارك الله فيك. الله يبارك. ካብቲ ሕጂ ምናልባት ከም ተመክሮ ማለት እዩ፣ እዚ ሕጂ ክትበና ዝጸናሕካ፣ ካብ ብዙሓት ሰባት ምናልባት እቶም ዝበዝሑ ሜዲካል ነይሩ ማለት ዶ ክንብል ንኽእል? እቶም ዝበዝሑ ስኒ ብሜዲካል ተዓሊጆም ዶ ክኾኑ ይኽእሉ? እዋ፣ ያኒ፣ እዚ ናይ፣ እንታይ ዝበሃል፣ እዚ ናይ ኦቲዝም ኣለዉ። ጠብዓን፣ ኣደምሰን ሓወይ፣ እንታይ ኣላ መስለካ ሓንቲ ነገር? እቲ ወዲ ሰብ ኩሉ ግዜ ናቱ ዘሎ፣ ያኒ፣ ከምዚ ንበሎ ባህጊን ድልየትን ሲ ኣቋራጭ ሓንቲ ነገር ጣዕ ጣዕ ኣቢልካ ያኒ ብሓንሳብ ትውዳእ ነገር ኣላ እንድሕር ኮይና እዚ ቀልጢፉ ክሓውየሉ ደሊ፣ እዎ፣ ቀልጢፉ ክፈወስ ደሊ። እዎ። ያኮ እንታይ ዝበሃል፣ ያኒ፣ ዒላጅ ገለመታት ኢሎም ኣለዎ ገለመታት። ሕጂ በቃ እቲ ሓደ ረብል ዓለሚን ስብሓን ወተዓላ፣ ያኒ፣ ሙዕጅዛ ዝሃቦ ድርዝ ኣቢሉ ብሓንቲ ምድራዝ ዘሕዊ ዝነበረ ዕውር ዓይኑ፣ ስብሓንላህ፣ ይምለሰሉ፣ ምውት ሓታ ትስእ ዝነበረ ሰይድና ዒሳ ዓለይሂ ሰላም። እዋ። ፈታ ኢድ ናይ ዒሳ ተዋሃበ ሰብ የለን። ያኒ፣ የላን እዚኣ ድርዝ ድርዝ ኣቢልካ ገለመታት፣ ያላ ብድድ በል፣ ያላ ብስሚላህ ተስእ ገለ። እዋ። መብዛሕትኡ ናይ ከምዚታት ነዊሕ እቲ እንታይ ዝበሃል ናቱ፣ ያኒ፣ ኣደምሰን እቲ ናቱ ዘሎ፣ ያኒ፣ እቲ ሕክምና ክትገብረሉስ ዒላጅ። ነዊሕ፣ ዕላጁ ውሒድ፣ ብዙሕ እዩ ማለት እዩ። ነዊሕ ግዜ ወስን። ፍዕለን። ፍዕለን፣ ነዊሕ እዩ። ብናይ ሩቅያ ኮይኑ፣ ብናይ፣ ያኒ፣ መድሓኒት እንድሕር ደኣ ዝፍወስ እንድሕር ኮይኑ፣ ሓደ ሓደ ተጸማምነትን፣ ያኒ፣ እንታይ ዝበሃል ሲ ከድልዮ እቲ ሰብ፣ ያኒ፣ ቁሩብ ትለይ ሰብሪ ይድልዮ። እዋ። ኣብ ከምዚኢታት። ብዝያዳ ኣብዚ ናይ ኦቲዝም ካብ ካልእ ገዲፍካ ኣደምሶን እታ ሓንቲ ፍዕለን ነዴታት፣ ያኒ፣ ተሸግረን ሲ እቲ ቆልዓ፣ ጠይብ፣ ላ፣ እንታይ ዝበሃል፣ ያኒ፣ ጽቡቅ ጌራ ከምቶም ካልኦት ኣቆልዑት ኮፍ ኣቢላ ክትብልዖ ኣይትኽእል፣ ወላ ክትሓጽቦ ነፍሱ እውን፣ ያኒ፣ ስብሓንላህ፣ ንሓንሳብ ይኸብዳ፣ ወላ ከም ቆልዓ ሲ እቲ ክተማልኣሉ ትደሊ እታ ኣደ። እዋ። ያኒ፣ ነዚ ቆልዓ ብቐሊል ኣይኮነላን። ብኾንያ በቃ ንሕና እንታይ ዝበሃል ነብል ማለት እዩ። ያ ጀማዓት ልኸይር፣ ዝኾነ መጺኡ በስ እዚኣ እታ ኩነታት ናቱ፣ እዚኣ ፈውሲ ናቱ ኣብ ክንዲ ዝኣመሰለ እዋን እንሻላ ተዓላ ደሓን ክኸውን እዩ ገለመታት ዝብለኒ እየ ደሊ ዘለኹ። ስለዚ ቁሩብትለይ፣ ያኒ፣ ከቢድ እዩ። ወፍዕለን እዚ ፈተና፣ ያኒ፣ ዓቢ ፈተና ብምዃኑ ድማ ስብሓን ወተዓላ ክፍትነና እንከሎ እንታይ ይደሊ? ወይ ድማ እንታይ ክርኢ ደሊ ዘሎ ካባና? ያኒ፣ ክልተ ነጥብታት። ተቐዳመይቲ ፍዕለን ተቐቢልናዮ። اللهم يعني رضينا يعني والله لا، اللهم لا اعتراض على قضائك يعني الحمد لله። ኣነስ ዝኾነ ኮይኑስ፣ ጠይብ፣ ወላ ክንዲ ጸጸር ትኸውን ሲ፣ ያኒ፣ ነጺገዮ፣ ኣይተቐበልክዎን፣ ኣይደልዮን እየ፣ ገለ እዚ ናትካ ዘሎ ገለመታት፣ ያኒ፣ ዝብል ዓይነት ናይ ሓሳባትን ወይ ስምዒታትን ብውሽጢ ይብለይን። ኣልሓምዱሊላህ ረብል ዓለሚን። ያኒ፣ ቀደይት፣ ጠይብ፣ ያኒ፣ ወኣና ረደይት። እስኻ እዛ ነገር እዚኣ ወሲንካዮ፣ ኣነ ተቐቢለ ኣለኹ። እታ ካልኣይቲ፣ ጠይብ፣ ረብል ዓለሚን ስብሓን ወተዓላ ኸ፣ ያኒ፣ እቲ ተጻወርነት ካባና፣ ያኒ፣ ክርእዮ ደልዩ ዘሎ ረብል ዓለሚን ስብሓን ወተዓላ። ንሕና ኩሉ ግዜ ንብል ረብል ዓለሚን ያኒ ስብሓን ሰብር ወተዓላ ማለት፣ ክፍትነና፣ እቲ ሰብር ሰብር ጌርካ። ረብል ዓለሚን ንዓና ክፍትነና እዩ ፈጢርና። በስ፣ ያላ ክፍትነና። በቲ ፈተና እኮ ኣብቲ ጉብእና ረብል ዓለሚን ገይርዎ ዘሎ ወይ ድማ ነቲ ሕግታት ረብል ዓለሚን ሂብና ዘሎ ሲ ንዕኡ ጠይብ ክነፅድቆ ወይ ድማ ንዕኡ ክንክተሎ እዩ ፈጢርና ዝበሃል እንታይ ዝበሃል ከይመስሎም እቲ ሰብ። እዚ ናትካ ስራሕ እዩ። እዚ ስራሕካን ዕዮኻን እዩ። እቲ ዒባዳ ኣብ ሰላት ኣይኮነን ረብል ዓለሚን ዝፍትነና፣ ኣብ ጾም ኣይኮነን ዝፍትነና፣ ኣብቲ ናይ ሓላልን ሓራምን እዚታት ግቡእካ እዩ ከም እስላማይ መጠን ንስኻ ነዚታት ኩሉ ንኽትብሎ፣ ንኽትክተሎ፣ እቲ ሰብሪ ረብል ዓለሚን ስብሓን ወተዓላ ደልይዎ ዘሎ ካባና ክሪኦ ደልዩ ረብል ዓለሚን ስብሓን ወተዓላ ዘሎ እቲ ኣብቲ ናይ ቀዳእ ወቀደር ኣብቲ ኣቅዳር ናይ ረብል ዓለሚን ስብሓን ወተዓላ ዘሎ እቲ ሕንጣጣ ሓንጢጥልካ ዘሎ ረብል ዓለሚን ስብሓን ወተዓላ። ጠይብ ኣብቲ ንዓኻ ዝጓነፈካ። ጠይብ ኣዲኡ ንሙሳ ዓለይሂ ሰላም ረብል ዓለሚን ስብሓን ወተዓላ ብንእሽቶ ቆልዓ እንከሎ ሲ ኢልዋ ከላስ ፍልየ ካባኺ የላ ኣብ ዘንቢል ጌርኪ እንታይ ዝበሃል ስለ ሪኦ መን ይኽእሎ እዚ? እዚ ቀዳእ ናይ ረብል ዓለሚን ተዓላ። ስትና መርየም ዓለይሃ ሰላም ጓል 12 ዓመት እንከላ ጥንስ ወላ ግን ከም ድዩ ኣደምሰን ጓል 12 ዓመት ድያ ነይራ? እዋ። ጠይብ ጓል 10 ዓመት ስብሓንላህ ጠኒሳ ገለማት ከመይ ገይራ ትህብሎ ነቲ ሕብረተሰብ? እዚ እኮ ካብ ረቢ እዩ ገለመታት ክትብሎ ምስ መን እዩ ዝረኣ? ጥዕምቲ እባ እዚኣ ካብ ረቢ እያ። ድላይካ ጌርካ ገለመታት ኖ ነቲ ሕብረተሰብ እየ ማለት እዩ። ፈረብል ዓለሚን ይፍትና ኣብዚ። ጠይብ ለይተኒ ኩንቱ ነስየን መንስያ። ሪኣላ እንታይ ኢላ ሽዑ? ወላ ኣነስ ስብሓንላህ ኣይነበርኩን ነይረ ተትኸውን፣ ሞይተስ ሞት ፀጊበ ገለመታት ገለ ነይረ ተትኸውን። ሞት ትምነይ ሓደ ሰብ ማዕረ ሞት ትምነየሉ ኩነታት ረብል ዓለሚን ስብሓን ወተዓላ ክብለልካ እንከሎ ሲ ኣብ ከምዚታት ዝኣመሰለ ፀበባ ገለመታት ከእትወካ እንከሎ ረብል ዓለሚን ስብሓን ወተዓላ ነናትና أشد الناس بلاء الأنبياء ثم الأمثل فالأمثل ولا يزال الرجل يبتلى على قدر دينه። ኩሉ ወዲ ሰብ ከክንዲታ ኢማን ናቱ ረብል ዓለሚን ስብሓን ወተዓላ ፍትኖ ማለት እዩ። ፈሎ ንእሽተይ እንድሕር ኢማን ኮይና እታ ንእሽተይ እንታይ ዝበሃል በላእ ይህቦ ረብል ዓለሚን ወይ ድማ እቲ ፈተና ይህቦ። ዓብዪ ኮን እንድሕር ኮይኑ እቲ ኢማን ናቱ ድማ ክፅበይ ኣለዎ። እቲ ወዲ ሰብ እንታይ ዝኣመሰለ ፈተና ረብል ዓለሚን ስብሓን ወተዓላ ክህቦ እዩ ክንድቲ ኢማን ኣብ ልቡ ዘሎ። ፈቀሊል ኣይኮነን ነተን ኣዴታት ከምዚ ኢለን ነቲ ቆልዓ ከምዚ ኢለን ክትሪኦ ከላ እታ ኣደ ወይ ድማ እቶም ስድራ ቤት ሲ ኩሉ ኩሉ ወላዲ ደቁ እቶም ዝበለፁ እቶም ዝያዳ ተዓወቱ ዝያዳ ዝኸበሩ ዝያዳ ልዕሊ ሰብ ክኾኑሉ እዩ ደሊ። ፈጅኣተን ግን እዛ ነገር እዚ ኣይሰመረትን፣ እዛ ነገር እዚ ኣይኮነትሎምን፣ ኣይተዓወቱን ኣብዚኣ። ኣክንዲ ኣይተዓወቱን ኢልና ጥራይ ንሕና ጠጠው ንብል፣ ግን ደኣ ኸኒ መሊሱ ንድሕሪት ዝመልሶም እዚ ቆልዓ እዚ። ምሰለካ ተጸሊእዎ፣ ሓሚሙ፣ ገለ ክሪእዎ እንከሎ ሲ ዘሕልፍዎ ስቓይ እቶም ወለዲ ከቢድ እዩ፣ ቀሊል ኣይኮነን። ብኸምኡ ኢና ነተን ኣዴታት ንብለን እዚ ሰብሪ ዘድልዮ። ኣብዚ እንድሕር እዛ ኩነታት እዚኣ ትጓሪፋትኪ ዘላ ሲ ሙምኪን መእተዊ ጀና ትኸውን፣ ሙምኪን መቐፈሪ ናይቲ ኩሉ ዘንብታት ትኸውን። ወላሂ ዘንቢ ብላን። ጠይብ ሙምኪን ክብ መበሊ እቲ ደረጃ ናትኪ ኣብ ጀና ዝለዓለ ደረጃ ረብል ዓለሚን ስብሓን ወተዓላ ዝህበኪ። ኩሉ ነናቱ ፈተና ኣለዎ። ፈተና ኣብ ከምዚ ዝኣመሰለ ዳሕራይ ድማ ሓደ ትፍታዊ ውላድኪ እንተ ደኣ ገይርዎ ረብል ዓለሚን ስብሓን ወተዓላ ከምቲ ናይ ማንም ናይ ካልኦት ቆልዓ ክትዕብይ ዘለኻ ኣይኮነን። ኦኬ፣ ከምኡ ኢሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ليست النائحة الثكلى طيب كالنائحة المستأجرة። طيب እቶም ዓረብ እንድሕር ደኣ ሓደ ሰብ ሞይትዎም እንታይ ይገብሩ ነይሮም ማለት እዩ? እንድሕር ደኣ ብዙሓት ኣንስቲ ዘየለዋ እንድሕር ኮይና ዝበኽያሉ ነዚ ዝሞተ ከይዶም ይካረዩ ነይሮም ዝበኽያ። ሰይድና መሓመድ ሰለላሁ ዐለይሂ ወሰለም እንታይ ይብሉኻ ማለት እዩ? እታ ገንዘብ ተኸፊልዋ ተኻርያ መፅያ ትበኪ ዘላስ ልክዕ ከምቲ እቲ ውራይ ናታ ዝኾነ ወይ ድማ እቲ ሞት ናታ ዝኾነ ትበኽዮ ብኽያት ሓደ ኣይኮነን። እዚኣ ትበኺ፣ እዚኣ ትበኺ። ከምኡ ድማ ሓንቲ ናይ ካልእ ሰብ ክትዕቢ እንከላ እንዳተፃወረት ናታ ቆልዓ ወዳ ክትዕቢ እንከላ ሓደ ኣይኮነን። ፈንሕና ንብል ጠይብ ሙምኪን እዚ ረብል ዓለሚን ስብሓን ወተዓላ ዝሃበኪ ፈተና ወይ ድማ ዝሃበኩም ከም ስድራ ቤት ስብሓን ፈተና ሙምኪን ረብል ዓለሚን እንታይ ሙምኪን ደኣ ኣኪድ ቀጥዓን ሓትመን ለኣኑ ረብል ዓለሚን ኸይር። طيب الخير إليك والشر الخير منك والشر ليس إليك። ኩሉ ኸይር وما بكم من نعمة فمن الله። ኩሉ ኼር ካብኡ እዩ፣ ካብኡ ዝመፀና እዩ። ብኻልእ ዝመፅእ የለን ኼር። ዝኾነ ኼር ኣብ ህይወትና ዘሎ ብረብል ዓለሚን ስብሓን ወተዓላ ዝመፅእ እዩ። ወቲ ሸር ድማ ካብኡ ኣበደን ካብኡ ይብገስን እዩ። ግን ሙምኪን ንሕና ብሰንክና ስብሓንላህ፣ ያኒ ጌጋ፣ ሓንቲ ጌጋ ስጉምቲ ዝወሰድናያ ሕጂ ኮይኑ ቀደም ኮይኑ እዛ ንፀልኣ ዘለና ሸር እዚኣ ዘምፅአት ክትከውን ትኽእል እያ። እቲ ናይ ደቅና ሸር ኣይኮነን። እዚ ብረብል ዓለሚን ስብሓን ወተዓላ ተወሲኑ ዝመፀ እዚ ኸይር እዩ። ዋላ ሸር ኮይኑ ተተረኣየና፣ ሕማቕ ኮይኑ ዋላ ተተረኣየና፣ ሕማቕ ያኒ ክፉእ ኮይኑ ተተረኣየና፣ طيب عسى أن تكرهوا شيئا وهو خير لكم። ብዙሕ ነገራት ኣሎ ንስኻትኩም ፀልእዎ፣ ፀልእዎ በቃ ከም ወዲ ሰብ ናይ ተፈጥሮኻ ኣይደልየን ገለ ትብል፣ ግን ደኣ ኸኒ ኣብኡ ገይርዎ ዘሎ ረብል ዓለሚን፣ ያኒ عسى أن تكرهوا شيئا الله فيه خيرا كثيرا። طيب ብዙሕ ነገራት ኣሎ ሸር ኮይኑ ተራእዩኩም ትፀልእዎ፣ ግን ደኣ ኣብኡ ረብል ዓለሚን ስብሓን ወተዓላ ገይርዎ ዘሎ ኸይርሲ ተትርእይዎ ንስኻትኩምሲ ስብሓና ካብ ፈለማ ምዚ ኩሉ ዘሸግረኩም ያኒ ኮይኑ ዘሎ ምፈተኹሞ ነርኩም። ግን ምንታይ ደኣ ኣለና ዘይፈትዎ? ለኣኑ እታ ኸይር ኣብኡ ገይርዋ ዘሎ ረብል ዓለሚን ስብሓን ወተዓላ ሽፍንቲ ስለ ዝኾነት ስለ ዘይንፈልጣ። ንሓንሳብ ረብል ዓለሚን ስብሓን ወተዓላ ከምዚ ዝኣመሰለ ኩነታት ይበካ። طيب ይህባ ነታ ወላዲት፣ ግን ደኣ ኸኒ እሳ እንድሕር ደኣ ተፃዊራ ረብል ዓለሚን እንዳመስገነት ረብል ዓለሚን ስብሓን ወተዓላ ነቲ ናቱ ዘሎ ሕንፃፀ ነቲ ናቱ ዘሎ ቀድር ካየበለት ካይተፃረረት እንድሕር ደኣ ተቐቢላቱ ስብሓን ወተዓላ ንኸውን እቲ መብዛሕትኡ እንታይ ዝበሃል ዘሎ ፈዚ ሰለል ኢሉ ጀና ኣቱ እንሻ ኣላህ ተዓላ ብኢዝኒላህ ዓዘ ወጀል። ወቀዲሙና ወይ ድማ ያኒ ስዒቡና፣ ያኒ ስብሓንላህ፣ ያኒ ጀና ኣቱ ሙምኪን ብሰንክኡ ያኒ ረብል ዓለሚን ስብሓን ወተዓላ ብዙሕ ነገራት ብፃዕርና ክነምፅኦ ዘይከኣልና ንወሃቦ ብሰንኪ ናይዚ ቆልዓ እዚ። ብኩሉ ሸነኻት ኣይኮነን ብለካስ ሓደ ነገር ሕማቕ ኮይኑ ክረኣየካ ዝግብኦ ኣሎ። ኣብ ሕማቕ ኮይኑ ዝረኣየካ ዘሎ ሓደ ሓደ ፅቡቕ ነጥብታት ዘይተስተባህለሉ። መጠን ሰብሪ ክገብሩ ነቲ ጉዳይ ወሪድዎም ዘሎ። ነቲ ቆልዓ እውን ፅቡቕ እዩ እቲ ሰብሪ ምግባር ጌርካ ምዕላጅ ማለት እዩ። ብጣዕሚ ማለት ዓብዪ ነገራት ኢኻ ሂብካዮም ዘለኻ ማለት እዩ። ነቲ ንኩሎም ከዓ ረቢ ሕፈዞም ንብል፣ ዋላ ብድሕሪ ሕጂ ዝውለዱ ቆልዑት ረቢ ሕፈዞም እንዳበልና ናይ ሎምዓት በዚ ክንውድእ ኢና። ባረከላሁ ፊክ። ዝመፅእ ዘሎ ሰሙን ግን ኣይትጥፋእና ኢኻ። ሕጂ እውን ገለገለ ሰባት ቴሌፎንካ ክንቦም ኢና። ምናልባት የተዋሰሉ መዓክ ከም ዝሓትዎ ዘለዉ ማለት እዩ እንሻላ። እምበኣር ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።